እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ erinahda.com ዝቐርብ መደብ እዩ። ሰላም ሰላም ዝኸበርኩም ሰማዕትና፣ ከመይ ቀኒኹም? እዚ ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ናይ ሎሚ ሰነ 3 ዕለተ ቀዳም 2017 ፈነውኡ ከምዚ ዝስዕብ ትሕዝቶ ኣለዎ። ፈለማ ክንላለየኩም። ከምቲ ልሙድ ብሰሙናዊ ተረኽቦ ዜና ክንፍልሞ ኢና። ብምቕጻል መሰረታዊ ረቋሒታት ንሰልፋዊ ንቕሓት ኣብ ትሕቲ ዝብል ጽሑፍ ኣነቓቓሕን ኣስተምህራውን መደብ ናባኹም ክነብሎ ኢና። መዛናይ መደብ ግጥሚ ተማሊኡ ኣሎ። ሰናይ ምክትታል ክኾነልኩም እንዳተመነና ሕጂ ናብ ፈላሚ መደብና ከሰጋግረኩም። ሰሙናዊ ንጥፈታት ዜና። ስርዓት ህግደፍ ኣብ ዘካይዶ ቃለ መሕትት ነንሕድሕዱ ዝጋጮ ዘረባ ምዝራብ ልሙድ ኣመሉ ገይርዎ እዩ ክብሉ ዜጋታት ገሊጾም። ውልቀ መላኺ ኢሳያስ ብምኽንያት 24 ጉንበት ይኹን ብምኽንያት ሓድሽ ዓመት ኣብ ዘካይዶ ቃለ መጠይቕ ወትሩ ነንሕድሕዱ ዝጋጮ ዘረባታት ናብ ህዝቢ ምድርባይ ልሙድ ኣመሉ ገይርዎ እዩ ክብሉ ገለ ግዱሳት ወገናት ኣብ ዝለኣኹልና ርእይቶ ገሊጾም። እቶም ዜጋታት ነዚ ዝገለጹ፣ እዚ መላኺ ጉጅለ ኣብ ዓመተ 2016 ኣብ ዘካየዶ ቃለ መሕትት ኣብ ሽግር ዝስተ ማይ ኣድሂቡ ሰብ ማይ ናብ ዘለዎ ይኸይድ እምበር ማይ ናብ ዘለኻዮ ኣይመጸካን እዩ ክብል ዝመለሰ ኮይኑ፣ ሕጂ ድማ ሓደ ወዲ ሰብ ዝስተ ማይ ክረክብ መሰሉ እዩ ክብል ምግላጹ ነንሕድሕዱ ዝጋጮ ባጫ ዝመልኦ ዘረባ እዩ ክብሉ ገሊጾም። ውልቀ መላኺ ስርዓት ህግደፍ ነቲ ብሰንኪ ምሕደርኡ ተፈጢሩ ዘሎ ቅልውላው ኣብ ግምት ከየእተወ፣ ኣብዚ ናይ ሕጂ ቃለ መሕትቱ ንሓንቲ ፊስቶ ማይ ብ50 ናቕፋ ይሽየጥ ምህላዉ ከዕዘምዝም ዝተሰምዐ ኮይኑ፣ እዚ ድማ ሰብ ቦጣት ካብ ዘለዎም ስስዐ ዝብገስ እዩ ክብል እዩ ገሊጹ። ኤርትራውያን ደለይቲ ለውጢ ተቐማጦ ሲያትል ከባቢኣን በዓል ናጽነት ብዝኽሪ ስውኣት ግዳያት ስርዓት ህግደፍ ክጽምብልዎ ተዳልዮም ከም ዘለዉ ገሊጾም። ኣብ ሲያትል ከባቢኣን ዝርከቡ ኤርትራውያን ደለይቲ ለውጢ ብመስዋእቲ ጀጋኑ ዝተረኸበት ዕለተ ናጽነት ብጓይላን ዳንኬራን ዘይኮነስ ብዝኽሪ ናይቶም ዝሓለፉ ስውኣት በብእዋኑ ግዳያት ህግደፍ ዝኾኑ ዘለዉ ዜጋታት ብሓዘን ዘኪሮም ክውዕሉ ምዃኖም ኣብ ዝሓበርዎ ሓበሬታ ገሊጾም ኣለዉ። ኣብቲ 26 ጉንበት ዝበዓል ዝኽሪ ናጽነት ኤርትራ ዝግብኦ ክብርን ዝኽርን ናይቶም ጀጋኑ ስውኣት ነቲ ዝተወፈየሉ ቅዱስ ዕላማ ቅኑዕ ትርጉም ዝህብን ከምኡ እውን ኣውያት ኣብ ውሽጢ ሃገር ዝርከቡ ወለዲ ጽን ኢልካ ብምስማዕ ብዛዕባኡ ምይይጥ ምክያድ ዝፍትሓሉ ኣገባብ ምንዳይ ዝድህሰሰሉ ኣገባብ ከም ዝኾነ እውን ተነጺሩ ኣሎ። ኣብዚ ሽምዓ ብምውላዕን ስነ ስርዓት ጸሎት ብምድላውን ዝበዓል በዓል ናጽነት ክሳተፉ ዝደሊ ኣብ ከባቢኦም ዝርከብ ኩሉ ሕልና ዘለዎ ኤርትራዊ ክርከብ እውን ተማሕጺኖም። ኤርትራውያን ደለይቲ ለውጢ ተቐማጦ ሲያትል ከባቢኣን። ካብ ወጻኢ በዓል ናጽነት ንምኽባር ዝኣተዉ ዜጋታት ስለያዊ ስራሓት ንኸየካይዱ ብስውር ምክትታል ክግበረሎም ተወሲኑ ይበሃል ኣሎ። ከም ሓበሬታ ሬድዮ መድረኽ መበል 26 ዓመተ ጽምብል ናጽነት ንምኽባር ካብ ወጻኢ ናብ ኤርትራ ዝኣትዉ ኤርትራውያን ዲያስፖራ ተራ ዜጋታት መሲሎም ስለያዊ ስራሓት ከካይዱ ብስውር ጥቡቕ ምክትታል ክግበረሎም ተወሲኑ ኣሎ። ብመሰረት ሓበሬታ እታ ሬድዮ፣ ኩለን ጨናፍር ዋህዮታት ወኪል ሃገራዊ ድሕነት ንዞባታትን ንንኡሳን ዞባታትን ብ16 ጉንበት ትእዛዝ ዝወረደን ኮይኑ፣ ብፍላይ እዚ እናተለምደ ዝኸይድ ዘሎ ሪጋታት ማይን ላምባን ንምስኣል ዝፍትኑ ሰባት ብዓይኒ ጥርጣረ ክረኣዩ ከም ዘለዎም መዘኻኸሪ ወሪዱሎም ኣሎ። እዚ ብቤት ጽሕፈት ፕሬዚዳንት ተኣዚዙ ብሃገራዊ ድሕነት ክትግበር ተዋሂቡ ዘሎ ዕማም ኣብዚ ቅንያት በዓል ክፍጠር ንዝኽእል ሓድሽ ነገራት ንምቁጽጻር ኣብ መንጎ ውሽጥን ወጻእን ርክባት ከይፍጠር ብምስጋእን ካብቶም ንሃገር ዝኣትዉ ኣቐድም ኣቢሉ መጽናዕቲ ክካየደሎም ከም ዝጸንሐ ጠቒሳ ኣላ። ኣብ መንጎ ህዝቢ ንዝግበር ምንቅስቓስ ንምክትታል ካብ 35,000 ዘይውሕዱ ቃርማታት ኣብ ኩለን ምምሕዳራት ኣብ መንጎ ህዝቢ ተተኺሎም ከም ዘለዉ ዝሓበረ መድረኽ፣ ብፍላይ ኣብ ጉጅለታት ምርኢት ዝበዝሐ ተመዲቦም ከም ዘለዉ ኣነጺራ። እዚ ከምዚ ኢሉ እንከሎ፣ ኣብ ከተማታት መንደፈራን ከረንን ቅድሚ ሕጂ ካብ ዝተራእየ ብፍሉይ ብርክት ዝበላ ኣዴታት ኣብዚ ናይ ሃገራዊ ድሕነት ስራሓት ተዋፊረን ከም ዘለዋን፣ ካብ ኣስመራ ናብ መንደፈራን ከረንን ደቀምሓረን ዝኸይድ ብሎኮታት እውን ጽኑዕ ሓለዋ ክግበረሉ መምርሒ ተመሓላሊፉ ከም ዘሎን ተገሊጹ እዩ። መንግስቲ ደቡብ ሱዳን በይናዊ ተኹሲ ደው ናይ ምባል ውሳኔ ኣዊጁ። መንግስቲ ደቡብ ሱዳን ኣብታ ሃገር ዘሎ ዘይምርግጋእ ንምህዳእ በይናዊ ኣዋጅ ተኹሲ ደው ምባል ከም ዝኣወጀ ቢቢሲ ሓቢሩ። ፕሬዚዳንት ሳልቫ ኪር ነዚ ኣዋጅ መንግስቱ ዕላዊ ኣብ ዝገበረሉ እዋን ኣብ ዝሃቦ መግለጺ፣ ንእሱራት ፖለቲካ ካብ ቤት ማእሰርቲ ንምልቃቕ ዝኽእል ኩነታት ንምጥጣሕ እውን ንዋና ዓቃቢ ሕጊ እታ ሃገር ትእዛዝ ከም ዘመሓላለፈ ተፈሊጡ ኣሎ። ይኹን ደኣ እምበር ፕሬዚዳንት ሳልቫ ኪር ምስ ተቓወምቲ ሓይልታት ናብ ስምምዕ ንምብጻሕ ድሌት ከም ዘየርኣየን ብወገን ተቓወምቲ እውን ተኹሲ ደው ምባል ተበግሶ ከም ዘየርኣዩን እቲ ዜና ወሲኹ ሓቢሩ ኣሎ። ዘይምርግጋእ ሃገረ ደቡብ ሱዳን 1 ሚልዮን ህጻናት ዝርከብዎም ኣስታት 1.8 ሚልዮን ዜጋታት ግዳይ ስደትን ድርቅን ዓጸቦን ገይርዎም ከም ዘሎ ይፍለጥ። ፕሬዚዳንት ጋምቢያ ነበር ያሕያ ጃምዕ ኣስታት 50 ሚልዮን ዶላር ካብቲ ህዝቢ ምስራቑ ይግለጽ ኣሎ። ሚኒስትሪ ፍትሒ ጋምቢያ ፕሬዚዳንት ነበር ያሕያ ጃምዕ ኣብ ግዜ ስልጣኑ ኣስታት 50 ሚልዮን ዶላር ካብ ቴሌኮሙኒኬሽንን ካልኦት ትካላት እታ ሃገር ምስራቑ ገሊጹ። እቲ ፕሬዚዳንት ኣብ ዝሓለፈ ወርሒ ታሕሳስ ኣብ ዝተኻየደ ፕሬዚዳንታዊ ምርጫ ብተነሓናሒኡ ኣዳማ ባሮው ተሳዒሩ ካብ ስልጣኑ ዝወረደ ኮይኑ፣ ኣብቲ ካብ ስልጣን ኣይወረድን ብምባል ሓንጊሩ ምንባሩ ወተሃደራዊ ምትሕብባር ሃገራት ምዕራብ ኣፍሪቃ ካብ ስልጣኑ ከም ዘውረዶ ምጥንቃቑ ስዒቡ ድማ ከም ዝወረደ ዝዝከር እዩ። እዚ ህዝባዊ ሃብቲ ከም ዝሰረቐ ዘረጋገጸ ቤት ፍርዲ እታ ሃገር ድማ ኣብ ጋምቢያ ዝርከቡ ንብረቱ ከይንቀሳቐሱ ኣጊድዎም ከም ዘሎ ተፈሊጡ ኣሎ። ብዘይካዚ እቲ ፕሬዚዳንት ነበር ካብ ስልጣን ወሪዱ ናብ ስደት የቕንዓሉ ኣብ ዝነበረ እዋን ኣዝያ ክብርቲ መኪና ዋጋ 11 ሚልዮን ዝግመት ንብረት ኣብ ኣየር ጽዒኑ ናብ ጫድ ከም ዘምርሐ ዝፍለጥ እዩ። ጅቡቲ ሓድሽ ወደብ ዶራሌ ኣገልግሎት ክጅምር እዩ። ኣብ ጅቡቲ ብቻይና ክህነጽ ዝጸንሐ ሓድሽ ወደብ ዶራሌ ብ24 ጉንበት ተመሪቑ ንኣገልግሎት ድሉው ከም ዝኾነ ኣገልግሎት ሺንዋ ሓቢሩ። ኣብቲ ብረቡዕ 24 ጉንበት ዝተኻየደ ናይ ምምራቕ ስነ ስርዓት ፕሬዚዳንት ጅቡቲ እስማዒል ዑመር ጌለ፣ ቀዳማይ ሚኒስትር ኢትዮጵያ ኣቶ ሃይለማርያም ደሳለኝ፣ ኣምባሳደር ቻይናን ተረኺቦም። ምክትል ፕሬዚዳንት ናይቲ ነቲ ወደብ ዝሃነጸ ሃገራዊ ኩባንያ ቻይና ሁ ጂንሁ ኣብቲ ናይ ምምራቕ ኣጋጣሚ ኣብ ዘስምዖ መደረ፣ እቲ ሓድሽ ወደብ ንጎረባብቲ ሃገራት ስሉጥ ናይ ካርጎ ኣገልግሎት ክህብ ዘለዎ ተስፋ ገሊጹ። እቲ ኣብ 2014 ክህነጽ ዝጀመረ ዶራሌ ክሳብ ዝተዛዘመሉ ዕለት 421.7 ሚልዮን ዶላር ዝወጽኦ ኮይኑ፣ ኣብ ሰሜናዊ ምብራቕ ኣፍሪቃ ብቻይና ዝተሃንጸ ዝዓበየ ናይ ወደብ ፕሮጀክት እዩ። ኣብ ካልእ ዜና፣ ፕሬዚዳንት ሶማል መሓመድ ዓብደላ መሓመድ ኣብ ጅቡቲ ወግዓዊ ናይ ስራሕ ምብጻሕ ይፍጽም። እቲ ፕሬዚዳንት ብሰሉስ 23 ጉንበት ናብ ጅቡቲ ድሕሪ ምእታዉ፣ ብዛዕባ ህሉው ኩነታት ሶማልን ዞባ ቀርኒ ኣፍሪቃ፣ ምትእትታው ጎረባብቲ ሃገራት፣ ከምኡ ድማ ኣበርክቶ ዓቃብ ሰላም ሰራዊት ሕብረት ኣፍሪቃን ብዝምልከት ምስ ፕሬዚዳንት እታ ሃገር እስማዒል ዑመር ጌለ ከም ዝተዛተየ ተሓቢሩ። ምብጻሕ ፕሬዚዳንት ሶማል ናብ ጅቡቲ መቐጸልታ ናይቲ ኣብ ጎረባብቲ ምስ ሶማል ምትእስሳር ዘለወን ሃገራት ጀሚርዎ ዘሎ ዑደት ምዃኑ ካብ ቤት ጽሕፈቱ ዝተረኽበ ሓበሬታ የረድእ። እቲ ፕሬዚዳንት ኣብ ኢትዮጵያ ምብጻሕ ንምክያድ ኣብ ፈለማ እዚ ወርሒ እዚ እኳ እንተኣተወ፣ ሓደ ካብ ሚኒስትራት ሞቓዲሾ ድሕሪ ምቕታሉ ግና ዑደቱ ኣቋሪጹ ኣብ ሃገሩ ከም ዝተመለሰ ኣይርሳዕን። ኣብ ሪያድ ኣብ ዝተኻየደ ዋዕላ ኣሜሪካን ሃገራት ዓረብን እስላምን ዝተሳተፈ ፕሬዚዳንት ሶማል ኣብዚ ቀረባ ናብ ቀጠር ከምርሕ እዩ። ግብጺ ኣንጻር ሱዳን ትኣልሞ ውዲት የብላን፣ ፕሬዚዳንት ኣልሲሲ። ፕሬዚዳንት ግብጺ ዓብደልፈታሕ ኣልሲሲ ሃገሩ ኣንጻር ሱዳን እትኣልሞ ውዲት ከም ዘይብላ ገሊጹ። እቲ ፕሬዚዳንት ብኣጋጣሚ እቲ ምስ ቻንስለር ኦስትርያን ክርስቲያን ከረን ኣብ ረቡዕ 24 ጉንበት ኣብ ካይሮ ዘካየዶ ርክብ ኣብ ዝሃቦ መግለጺ፣ ግብጺ ምስ ሱዳን ይኹን ካልኦት ሃገራት ተጻብኦ ንምፍጣር ዕላማ ከም ዘይብላ ብምጥቃስ፣ መንግስቲ ሱዳን ንዘቕርቦ ዘሎ ክስታት ነጺጉ። ግብጺ ንመንግስቲ ሱዳን ንምእላይ ንተቓወምቲ ሱዳን ተዕጥቕ ኣላ ክብል ፕሬዚዳንት ዑመር ሓሰን ኣልበሽር ብሰሉስ 23 ጉንበት ከም ዝወቐሰ ጸብጻብ ሮይተርስ ይሕብር። ካብ ግብጺ ዝተለገሰ ወተሃደራውያን መካይን ካልእ ኣጽዋርን ካብ ኢድ ዕጡቓት ተቓወምቲ ከም ዝማረኹ እውን ወተሃደራውያን ኣዘዝቲ ሱዳን ይገልጹ ምህላዎም እቲ ማዕከን ዜና የመልክት። መንግስቲ ሱዳን ግብጺ ንተቓወምቲ ሱዳን ትድግፍ ኣላ ክብል ዝወቅስ ዘሎ፣ ብጉዳይ ዶብ ዋንነት ዞባ ሓላይብ ኣብ መንጎ ክልቲኤን ሃገራት ተኸሲቱ ንዘሎ ምስሕሓብ ንምዝርራብ ሚኒስተር ጉዳያት ሱዳን ዝመጽእ ሰሙን ናብ ካይሮ ክኸይድ ምዃኑ ኣብ ዝሕበረሉ ዘሎ እዋን እዩ። ፕሬዚዳንት ሱዳን ኣብ ቀጠር ድሕሪ ዝተኻየደ ዶሓ ፎረም ኣብ ዘካየዶ ቃለ መጠይቕ፣ ምስ ግብጺ ንዘለና ዶባዊ ምስሕሓብ ብኲናት ክንፈትሕ ኣይንደልን ኢና ክብል ምግላጹ ኣይርሳዕን። ፍሉያት ሓይልታት ሰራዊት ኣሜሪካ ኣብ የመን ወተሃደራዊ ስርሒት ኣካይዶም። ፍሉያት ሓይልታት ሰራዊት ኣሜሪካ ኣብ የመን ወተሃደራዊ ስርሒት ከም ዘካየዱ ክፍሊ ምክልኻል እታ ሃገር ኣፍሊጡ። እቲ ክፍሊ ኣብ ዝሃቦ መግለጺ፣ እቶም ፍሉያት ሓይልታት ኣብ የመን ኣብ ዝርከብ መዓስከር ኣልቃዒዳ ምዃኑ ኣብ ዝተጠርጠረ ቦታ ብሰሉስ 23 ጉንበት ናይ ኣጋር መጥቃዕቲ ከም ዘካየዱ ብምርግጋጽ፣ ኣብቲ ስርሒት ሸውዓተ ኣባላት እቲ ናይ ሽበራ ጉጅለ ከም ዝተቐትሉ ጠቒሱ። ካብ ኣባላት እቲ ፍሉይ ሓይሊ ኣሜሪካ ዝቖሰለ ከም ዘሎ እውን ዝሓበረ እቲ ክፍሊ፣ ቁጽሮም ይኹን ዝበጽሖም ዓይነት ጉድኣት ኣይሓበረን። ፕሬዚዳንት ዶናልድ ትራምፕ ኣብ ወርሒ ጥሪ ካብ ስልጣን ኣብ ዝመጸሉ እዋን፣ ኣብ የመን ናይ ኣጋር ወተሃደራዊ ስርሒት ክካየድ እዚ ንኻልኣይ እዋኑ እዩ። ኣብቲ ናይ ኣጋር መጥቃዕቲ ሓያሎ ሰላማውያን ሰባት እውን ከም ዝተቐተሉ ይግለጽ። እቲ ፕሬዚዳንት ስልጣን ድሕሪ ምርካቡ ሒደት መዓልታት ጸኒሑ ኣብ የመን ክካየድ ኣብ ዝኣዘዞ ናይ ኣጋር ወተሃደራዊ ስርሒት፣ ሓደ ኣባል ፍሉያት ሓይልታት ኣሜሪካን ክቕተል እንከሎ፣ ሰለስተ ድማ ከም ዝቖሰሉ ኣይርሳዕን። ብዘይካዚ፣ ዝተራቐቐት ነፋሪት ኣሜሪካ ኣብቲ ስርሒት ከም ዝተቓጸለት እውን ይፍለጥ። ኣብቲ ናይ ወርሒ ጥሪ መጥቃዕቲ ብውሕዱ 25 ሰላማውያን ሰባት ከም ዝተቐትሉ ዝገልጹ ዝተፈላለዩ ወገናት፣ እቲ ስርሒት ፍሹል ምንባሩ እዮም ዝገልጹ። ዝኸበርኩም ሰማዕትና፣ ንሎማዓንቲ ዝበልናዮም ዜናታት እዚኦም እዮም ነይሮም። ዝተረፉ መደባት ክሓድገኩም፣ ሰናይ ጻንሒት። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዓቕሉ ስለ ዝጸበቦ፣ ዓቕሉ ስለ ዝጸበቦ፣ ሕልና ስለ ዝዓረቦ፣ ምግባር ስለ ዝረሓቖ፣ ምረት ስለ ዘውደቖ፣ ዓቕሙ ስለ ዝጎደመ፣ ምኽኒት ኣሳቢቡ፣ ብብድዐ ዘቕቢቡ፣ ክንዲ ምሕፋሩ፣ ሕመቑ ምስታሩ፣ ንስሩሕ ምንዓቑ፣ ኣብ ቆይቂ ምውዳቑ፣ ሕሉፍ ታሪኽ ያኢ ዓፊሽ ኮይኑ፣ ምእንቲ ንሕመቑ መምዩ መዚኑ፣ ታሪኽ መጻኢ ከይጽይኖ ከይጸርፎ፣ ተተምንዩ ጠቕሊሉ ክጉሕፎ። ግን ኣይንቡርን ጋዶ፣ ንታሪኽ ዶ ከም ብላሽ ወረቐት ትቐዶ? ምናልባት ትፍትን ትኸውን ክትክውሎ፣ ወይ እውን ካብ ቁኑዕ ከተዝብሎ። ታሪኽ ግን ሓሲምካ ኣይትጉሕፎ፣ ጠላሕ ኢሉካ ኣይትሓቕፎ። ካብቲ ሰሰናዩ ምህሮ፣ ካብቲ ገግናዩ ተመክሮ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። እዚ ኣብ ዙርያ ክሊ ሰልፊ ናህዳ፣ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ። መሰረታዊ ረቋሒታትን ሰልፋዊ ንቕሓት ብሰልፊ ናህዳ ኤርትራ። ሓደ፣ ኣምር ዲሞክራሲ። ዲሞክራሲ እንታይ ማለት እዩ? ዲሞክራሲ ማለት ህዝብታት ኣብ ናይ ገዛእ ርእሶም ድሌት ዝተመስረተ ናይ ሓባር ሕጊ ክህልዎም ከሎ፣ ናይ ሓባር ሓባራዊ ምርድዳእ ክፈጥረሎም ይኽእል። እዚ ማለት ድማ ንኹሉ ዓይነት ዘይምርድዳእ በቲ ናይ ሓባር ኮይኖም ዘውፀዎ ሕጊ ስለ ዝዳነ፣ ኣብ ህዝብታት ዘይምርድዳእ ናይ ምፍጣር ዕድል ኣይህሉን። እዚ ዓይነት ኣሰራርሓ ዝኽተላ ሃገራት ድማ ዲሞክራሲያዊ ስርዓት ዘስፈና ሃገራት እየን ምባል ይከኣል። ናብቲ ዓንደ ርእሱ ብምምላስ ድማ ዲሞክራሲያዊ ክበሃል እንከሎ ናይ ግሪክ ቋንቋ ኮይኑ ብክልተ ቃል ዝጽንበር እዩ። ንሱ ድማ ዶሞስ ክራቶስን ማለት እዩ። ስለዚ ዲሞስ ማለት ህዝቢ ማለት ክኸውን እንከሎ ክራቶስ ማለት ድማ ምምሕዳር ማለት እዩ። ስለዚ ንክልቲኡ ብሓባር ክንሪኦም እንከለና ህዝባዊ ምምሕዳር ወይ ድማ ህዝቢ ባዕሉ ንባዕሉ ዘመሓድረሉ ህዝባዊ ምሕደራ ዝብል ትርጉም ይህበና ማለት እዩ። ብኻልእ ኣዘራርባ ዲሞክራሲ ማለት ህዝብታት ብሓባር ተሰማሚዖም ብዘውፅዎ ሕግታት ዝመሓደርሉ ከይዲ ኮይኑ፣ በዚ ድማ ኣብ ከይዲ ስርዓት ናይ ስልጣን በዓል ቤት ህዝቢ ጥራይ ይኸውን ማለት እዩ። ዲሞክራሲያዊ ህዝበ መንግስቲ። ዲሞክራሲያዊ ምሕደራ። ዲሞክራሲያዊ ምሕደራ ክበሃል እንከሎ መንግስቲ ካብ ህዝቢ ዝርከብ ንህዝቢ ዘገልግል ማለት እዩ። ኣብዚ ዲሞክራሲያዊ ስርዓት ምሕደራ ድማ ዜጋታት ብኣተሓሳስባኦምን ብድሌቶምን ኣፈላላይ ከም ዘለዎም ብዝግባእ ተረዲኦም ናይ ካልኦት ሓሳብን ኣረኣእያን የኽብሩ። ዘይምርድዳእ ብዘተን ሰላማዊ መንገድን ብምክብባርን ብምትእምማንን ይፈትሑ። ናይ ዜጋታት ሰብኣዊ፣ ዲሞክራሲያዊ፣ ኢኮኖሚያዊ፣ ፖለቲካዊ መሰላት የኽብሩ። ኣድላይነት ዲሞክራሲያዊ ስርዓት ድማ ንዝኾነት ሃገርን ህዝብን ኣገዳሲ ባእታ እዩ። ብፍላይ ከም በዓል ኤርትራ ዝኣመሰላ ብሰንኪ ተደጋጋሚ መግዛእቲ ዘቤታዊ ባርነትን ህዝብን ሃገርን ኣብ ድሕሪት ዝርከባ ሃገራት ንብሩህ መጻኢአን ዲሞክራሲያዊ ስርዓት ዓቢ እጃም ይህልዎ ኢልና ንኣምን። ምኽንያቱ ኣብ ዲሞክራሲያዊ ስርዓት ስልጣኑ ዝተሓጽረ ዲሞክራሲያዊ ስርዓት ምህናጽ ስለ ዝሕግዝ፣ ናይ ዜጋታት ሰብኣውን ፖለቲካውን ማሕበራውን ኢኮኖሚያውን መሰል ክኸብሩ ስለ ዝገብር፣ ኣብ መንጎ ህዝብታት ዝለዓሉ ጎንጽታት ስለ ዝፈትሕ፣ ምዕባለ ህዝብን ሃገርን ንምቅልጣፍ ጥጡሕ ምምሕዳር ስለ ዘንግስ፣ ናይ ብሄራት ህዝብታትን ረብሓ ንምርግጋጽ ስለ ዝሕግዝን በዚኦምን ካልኦትን መሰላት ምርኩስ ብምግባር ዜጋታት ኣብ ሃገሮም ብሓርነት ክነብሩ ስለ ዝኽእሉ። ኣምራት ዴሞክራሲያዊ ንጥፈታት። ዲሞክራሲ ናይ ገዛእ ርእሱ ዝኾነ መምርሒታት ኣለዎ። እዚ ማለት ዲሞክራሲ ከመይ ተግባራዊ ክኸውን ኣለዎ ዝገልጽ መምርሒ ማለት እዩ። ኪኖዚ ድማ ዲሞክራሲ ናይ ገዛእ ርእሱ ኣተገባብራ መምርሒ ኣለዎ። ንሶም ድማ ልዕልነት ህዝቢ። ልዕልነት ህዝቢ ዲሞክራሲ ብዝግባእ ተተግቢሩ ክበሃል እንተኾይኑ ናይ ህዝቢ ሓሳብን ድሌትን ድምፅን ማእኪሉ እንተሰሪሑ እዩ። ልዕልነት ሕጊ። ልዕልነት ሕጊ ኣብ ዲሞክራሲያዊ ስርዓት ዝኾነ ዜጋ ንሕገ መንግስቲ ተገዛኢ ናይ ምዃን ግዴታ ኣለዎ። ተሓታትነት። ተሓታትነት ዜጋታት ኣብ ዲሞክራሲያዊ ስርዓት ምሕደራ ንኹሉ ጉድለታት ብሕጊ ተሓተቲ ክኾኑ ግዴታ ኣለዎም። ብሕጊ ዝፈቐዶ መሰረት ድማ ክምልሱ ግዴታ ኣለዎም። ምፍልላይ ሃይማኖትን መንግስትን። ምፍልላይ ሃይማኖትን መንግስትን ዲሞክራሲያዊ ስርዓት ኣብ ዘለወን ሃገራት ሃይማኖት ኣብ መንግስቲ ኢድ ኣየእቱን፣ ብኣንጻሩ ድማ መንግስቲ ኣብ ውሳኔታት ሃይማኖት ኢድ ከእቱ የብሉን። ግሉጽነት። ኣብ ዲሞክራሲያዊ ስርዓት ዝውሰኑ ውሳኔታት ኩሎም ግሉጽነት መሰረት ዝገበረ ክኸውን ይግባእ። ምኽንያቱ ግሉጽነት ኣብ ዘለዎ ኣሰራርሓ ኣድልዎ ኣይርከብን ስለ ዝኾነ ማለት እዩ። ምክብባር። ኣብ መብዛሕትኡ ሃገራት ዓለምና ዝተፈላለየ ብሄር፣ ብሄረሰብ፣ ሃይማኖት፣ ዓሌት ወዘተ ብሓባር ኣብ ሓደ ሃገር ምህላዎም ዝፍለጥ ኮይኑ፣ እዞም ኣህዛብ እዚኦም ኣብ ሓንቲ ሃገር ንቐጻሊ ሰላም ምርግጋእን ብምውሓስ እንክነብሩ ብማዕርነት ምክእኣል ምክብባርን ክህልዎም ዲሞክራሲያዊ ስርዓት የገድድ። ብኣብዝሓ ድምፂ ምቕያድ። ተሳትፎ ህዝቢ ኣብ ዲሞክራሲያዊ ምሕደራ። ተሳትፎ ህዝብታት ኣብ ዲሞክራሲያዊ ምሕደራ ብኽልተ መንገዲ ኮይኑ፣ ንሶም ድማ ቀጥታዊ ዲሞክራሲያዊ ተሳታፍነት፣ ውክልናዊ ዲሞክራሲያዊ ተሳታፍነት ተባሂሎም ይግለጹ። ቀጥታዊ ተሳታፍነት፣ እዚ ዓይነት ተሳታፍነት ህዝቢ ብቐጥታ ድምፁ ብምሃብ ውሳኔታት ዝህበሉ ከይዲ እዩ። እዚ ዓይነት ተሳታፍነት እዚ ብብዙሕ ዝረአ ዝነበረ ኣብ ጥንቲ ዘበነ ኮይኑ፣ ኣብዚ ኩሉ ዜጋ ድምፂ ኣብ ምርጫ ኣብ ኣኼባ ብምሃብ ይሳተፍ ማለት እዩ። ውክልና ዲሞክራሲያዊ ተሳትፎ ዝበሃል ድማ ኣብ ዘመናዊ ዓለም ኣብ መብዛሕትኡ ሃገራት ዝስራሓሉ ዘሎ ኮይኑ፣ ኣብ ስርዓተ ዲሞክራሲ ዜጋታት ተወከልቶም ብምምራጽ ፖለቲካዊ፣ ኢኮኖሚያውን ማሕበራውን መሰሎም ብተወከልቶም ንምኽባር ዝሰርሕሉ ኣሰራርሓ እዩ። ዓይነት መንነት ወይ ሃገራዊ ዜግነት። ብትውልዲ ዝመጽእ ከም ዓሌት፣ ኣውራጃን ዓድን። ብወለንታ ዝመጽእ ከም ፖለቲካዊ መንነት ወይ ንዝኾነ ማሕበራዊ ውድብ ወይ እውን ንዝኾነ ዝተፈላለየ ረብሓታት ዘገልግል ዝኾነ ዜጋ ዝጽንበረሉ ጉጅለ ወይ ውድብ ሰልፊ ምስ ዝንባሊኡን ድሌቱን ብዝቃዶ መንገዲ ባዕሉ ስለ ዝሓረዮ፣ ነዚ ወለንታዊ መንነት ኢንቲማእ ዝምዕብልን ዝዓብይን ብንቕሓትን ስልጠናን እዩ። ደረጃታት መንነት። ደረጃታት መንነት ኢንቲማእ ኣብ ክልተ ነጥብታት ዘተኮረ እዩ። ውልቃዊ ድሌት፣ እዚ ማለት መታን ውሩይ ክኸውን ኣብ ከምዚ ዝበለ ጉጅለ ወይ ሕብረተሰብ ወይ ማሕበራዊ ጸሓፍቲ ወይ ማሕበር ጋዜጠኛታት እጽንበር ምባል እዩ። ውልቃዊ ዕግበት፣ እዚ ድማ ዝኾነ ምእንቲ ዝተጸንበረሉ ማሕበራዊ ኣካላት ማለት ውድብ፣ ስድራ ቤት፣ ምእንቲ መትከላቱን ረብሓ ካልኦት ውልቃዊ ህይወቱ ረሲዑ ብህይወቱ መስዋእቲ ምኽፋል እዩ። ተረድኦ ሰልፊ። ስነ ፍልጠት ምሕደራ ንፖለቲካዊ ሰልፊ ክገልጾ እንከሎ፣ ነገራውን ሞራላውን ረብሓታት ክብርን ንምርካብን ንውልቀ ሰባት ዝሓቁፍ ትካል እዩ ይብሉ። እዚ ድማ በርገሳዊ ጠባይ ሒዞም ኣብ ፖለቲካውን ቁጠባዊ ማሕበራዊ መዳያት ንዝነጥፉ የጠቕልል። ስለዚ ካብ ኣገላልጻ ከም እንርድኦ፣ ሰልፊ ማለት እኩባት ሰባት ዝሓቆፈ ኣብ እተፈላለዩ ዓውድታት ጥቕምታትን ንምርግጋጽ ዝዓለመ ትካል እዩ። ሰልፊ ዝበሃለሉ ድማ ኣብ ውሽጢ ትካል ናይ ግዴታታት ምውዳብን ምምቕቓልን ባህሪ ስለ ዘለዎ ውዱብ ኣሰራርሓ ዝሰርሕ ክሊ እዩ። ሌላ ሰልፊ ከም ውድብ። ናይ ሰልፊ ሌላ ኣብ ትሕቲ ተረድኦ ውድብ ዝጥቀስ እኳ እንተኾነ፣ ከከም ዝተፈላለየ ኣይዲዮሎጂካዊ ብዙሕነት ሰልፊ ሌላ ንረክብ። ብሓፈሽኡ ግን ንዝተወሰነ ፖለቲካዊ ዕላማታት፣ ኣይዲዮሎጂን ወይ ሓባራዊ ረብሓታት ዝኣምኑን ዕላማታቱን ንምዕዋት ድማ ዝተወሰነ ኣገባብን መሳርሒታትን ንምጥቃም ዝተሰማምዑን ሰባት ዝሓቁፍ ውድብ እዩ። ንጥፈታት ፖለቲካዊ ሰልፊ። ፖለቲካዊ ሰልፊ ዝስዕብ ኣገደስቲ ኣገልግሎታት ይገብር። ሓደ፣ ስሩዕ ሰልፋዊ ህይወትን ሰልፍታት ሓደ ካብቲ ብውሕስነት ሓርነት ህዝቢ እዩ። ንህዝቢ ኣብ ዝተፈላለየ ደረጃታት ኣገልግሎት ንምግልጋል ሓደ ካብቲ ኣገባብ ውድድር እዩ። ብዝተፈላለዩ ደረጃታት ሓላፍነት ንምስካም ፖለቲካዊ ብቕዓትን ዝጥርንፍን ኣገባብን እውን እዩ። ከምኡውን ዜጋታት ዘነቓቕሕን ሓፈሻዊ ጉዳያት ቀጻሊ ትኹረት ንምርካብ ዝጉስጉስን ሓላፍነት ንኽስከሙ ዝድርኽን ኣገባብ እዩ። ክልተ፣ ስነ ሓሳብ ሰልፍን ንስምዒታት መንነትን ማሕበራዊ ጉጅለ ወይ ድማ ፊኣ ወይ ዝተወሰነ ጉጅለታት ጀምዓ ንምልዕዓል ዓቢ ግደ ኣለዎ። ንምሉእ ህዝቢ ዝውክል ምስ ዝኸውን ድማ ዝያዳ ኣገዳስነት ኣለዎ። ዜጋታት ብሃገርን ልሉያት መራሕቱን ዝዓማ መሪሕነቱን ኣብ ኣድላይ መንገዲ ዝኸይድ ፖለቲካዊ ኣገባብ ከም ዝኣምን ይገብር። ኣድላይነት ሓበራዊ ሓድነትን ናጽነትን ቁጠባዊ ዕቤትን ከም ዝጎልሕ ይገብር። ሰለስተ፣ ፖለቲካዊ ሰልፊ ንህዝቢ ፖለቲካውን ቁጠባውን ማሕበራውን ሓበሬታታት ይህብ፣ ኣካይዳ መንግስቲ እውን ይቆጻጸር። ረቋሒታት ተዓዋትነት ፖለቲካዊ ሰልፊ። ሓደ፣ ምልኣተ ስነ ሓሳብን ንጹርነት መርሓን። ክልተ፣ ኣብ ስነ ሓሳብን ብቑዕ ኣመሓድራ ካድርን ምምርኳስ። ሰለስተ፣ ዕላማታት ንምዕዋት ኣድላዪ ኣገባብ ምንጻር። ኣርባዕተ፣ ዝተማልአ ስትራተጂያዊ ውጥን። ሓሙሽተ፣ እኹል ምወላ። ሌላ ውደባ ወይ ኣብ ህዝባውን ማሕበራውን መትከላት፣ ዕላማታት፣ ክፍልታትን እዝን ቁጽጽራትን። ዝኸበርኩም ሰማዕትና፣ ካልኣይ ክፋሉ ናይዚ ጽሑፍ እዚ ከም ዝሰማዕኩሞ እዩ ነይሩ። ሳልሳይ ክፋሉ ኣብ ዝስዕብ ቀዳም ከነስዕበልኩም ኢና። እዚ ኣብ ዙርያ ክሊ ሰልፊ ናህዳ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ። መሰረታዊ ረቋሒታትን ሰልፋዊ ንቕሓት ብሰልፊ ናህዳ ኤርትራ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ሰኣን ሚሐ። ድሕሪ እቲ ከቢድ መኼዳ ዳጉሻ፣ ሰኣን መሚኻ ምሕፋስ ኣብ ካሻ፣ ሰኣን ሚሐ ሽዓ ተገሪሀ፣ እምበር መሬተይ ኣውጊሐ፣ ጸሓየይ ኣብሪሀ፣ መርከብ ኩሉ እንድየ ንኹሉ፣ ያኢ መሲልኒ ጎሪሐ። ልዕሊ ሰብ በሊሐ ኢለ፣ ነቲ እኽሊ ምስ ሑጻ ሸሪበ፣ ካብ እኽሊ ማእረ ምስ ዓብለለ፣ ዝርንዝሕ ነቢዐ ዓው ኢለ። ጻማ ኣብዑር፣ ጻማ ድኻም ረሃጽ ምስ ኮነ፣ መጋምገ ሓንከሰታ፣ ሰኣን መንፊት፣ ሰኣን ድሉው ሚሐ፣ ናብ ልማኖይ፣ ናብ ስደተይ ኣምሪሐ። ሰኣን መንፊት፣ ሰኣን ድሉው ሚሐ፣ ናብ ልማኖ፣ ናብ ስደት ኣምሪሐ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና፣ ናይ ሎማዓንቲ ፈነወና በዚ ዛዚምና ኣለና። ደሓን ቀንዩ።